ንፋሲካ ተዝጠየቕኩም ተዝዘሪፍኩም ውሰዱኒ። በጃኹም ውሰዱኒ። ውሰዱኒ ካብዚ ትምህርቲ ዝገላግሉኒ። በስመ ኣብ። ቀይሕ ባሕሪ ይምልከተና እዩ ኢልናዮ። እሺ። ኣይሰምዕን ኢሉ። ንሳልሳይ ግዜ ድማ ማለት እዩ ኣብ መሬት ትግራይ ተረኺብናካ ኢልናዮ። ክሳብ ከምዚስ ዋይ ዋ። ኣብ ከተማ መኾኒ ዝፈስስ ኣሎ ማይ እንታይ ምዃኑ ዘይፍለጥ። እንታይ ልኸፍል? ዋላ ዝዳሰ ገዛኻ ይኹን እሺ። ዝሓጎስኩም ናብ ጽርግያ ወፅኢ። የፍቅረክን እዩ ተባሂልክን ክሕሰሉ ልትብላ ጓላት ዝመልስ ንዓኽን እዩ። ኣብ መርዓኽን ምድሪ ዲጄኽን ይጥለምኽን ዳስኽን ይፍረስ። እወ። እዚ መንግስቲ እውን ስላኡ ከይኣቲ ማለት እዩ። ሰላም ሰላም፣ ከመይ እኒኦኹም ናይ ቃንጫ ሓቂ ዩቱብ ቻናል ተኸታተልቲ? ንሎም መዓልቲ እውን ሃም ዝተለመደ ዘምህሩን ዘዘናግዑን ፕሮግራማት ሕዝና መጽና እኒና። ነዚ ቻነል እዚ ሓደሽቲ ዝኾንኩም ላይክ፣ ሳብስክራይብ ምባል ኣይትረስዑ። ሰናይ ምክትታል ይኹነልኩም። ዘለካ ውፅእ፣ ዘለካ ውፅእ። ከመይ ውዕልካ፣ ከመይ ሓደርካ፣ ከመይ ቀኒኻ? እታ መዓልካ ይበጠስ። ዘለካ ውፅእ፣ ዘለካ ዘለኹ። እንታይ ደኣ ተወደይ ነፀላ ተኸዲንካ ደኣ ቤተክርስትያን ትስዕም ትመስል? ንሱ ይምልከተካ፣ ዘለካ ውፅእ ተለበ። ካሽ ዘይብለይ? ብትራንስፈር። እዚኣ እውን ዶ መፂኹምና? እንታይ ኢና ጌርና ግን? ሃንገስ ብትራንስፌር። ለግኖ ህሞ ዶ ይኣኽለኩም እዩ? ለለ እኮ ይኣኽለኩም እዩ። ዝተገነየ ሞባይል፣ ቅርሺ ዝተገነየስ ይኣኽለኩም እዩ። ለለ ትራንስፈር ግዴታ። ኣነ እኮ እንታይ ለፍርሐ ኣሎ? ሃንገስ በቃ ብግዳጅ ከይኾን። እዚ መንግስቲ እውን ስላኡ ከይኣቲ ማለት እዩ። ዋው። ዋይ። እንታይ ይኾን ልባ ወሲድዋ ኣሎ? እንታይ ይኾን ዝስሓቅ? በስመ ኣብ እየ። እንታይ ይኾን እንዲ ዝኾን ልባ ልወሰዳ? እንታይ ይኾን እግንያ? ኧረ በስመ ኣብ። እሺ፣ ዋይ። ኣይ፣ ኳኩሒ ድዩ? እንታይ እዩ? እሺ። ዋይ፣ ዋ። ሰብ ድዩ ጋውና? ኣቱም ሰባት፣ እንታይ ኢና ንብሎ? እንታይ እዚ? እንታይ እዩ? ታጎሪ ዶ እዚ? ኧረ መዓድልና፣ ፕሊዝ። ዋሕ። እንታይ እዚ? ማጭና ክንብሎ በቕሊ ወይስ እንታይ ንበሎ እዚ? ወይነ በላቸው በለ ጸባይማ። ሰላማት ቤተሰብ፣ ዝመርገም እዚ እሺ። ኣትነ የፍቅረክን እየ ተባሂልክን ክሕሰሉ ልትብላ ጓላት ዝመርገም እዚ ንዓኽን እዩ። ኣብ መርዓኽን ምድሪ ዲጄኽን ይጥለምኽን ዳስኽን ይፍረስ። እወ፣ 10 ዓመት ሲንግል ኮንክን ክቕረያ። ኣሜን። ምርዓይክን ሰኣና። ኣሜን። ብኹሩ ወድኽን ሃፍታም ተኾይኑ ማለት እዩ። ዝወዲ ቅርሺ ለኣኸለይ ትብሎ ተለኽን ክሕሰሉ ላለክን ይንበር። ኣሜን። ሓመድ ይብላዕ። ሓመድ ይብላዕ። ሓመድ ይብላዕ። ናደለኽስ ክሕሰሉ፣ ኛኛ። እግሩ ልዓ። ሰላማት ቤተሰብ። ዋ። እንታይ እዮም እዞም ጠበቃ ደቂ ተባዕትዮ እንታይ እዮም ጥንካሮም? እዚ መርገም እንድዒ ኣበይ ከም ተለማመዱ ኣነ ኣይፈልጥን። እሺ፣ ትራፊክ ጫት ምስ ቀሓመ ጨለ እንታይ ኮን ክብል ለለ? Oh my God. ኣታ? ዋዋ። መንጃ ፈቃድ። ዋ፣ ማለት? ተኾንካ ሕልፊ ጽዒንካ። ኧረ እኳዕ ካልእ ለይበለ፣ ካልእማ እኳዕ፣ እዚ ትርፍማ ሽግር የብሉ። እኳዕስ ካልእ ለይተናገረ። ዋይ፣ ትርፊ ጽዒንካ። ኣሕዋት፣ እሺ። ጥሪ ለተወዲኣ ውፅኢት ትምህርቲ ለህምዛ ንሪኣ ኣለና ኢና። በይዛኹም፣ በይዛኹም፣ ንፋሲካ ተዝጠየቕኩም፣ ተዝዘሪፍኩም ውሰዱኒ። በጃኹም ውሰዱኒ። ውሰዱኒ፣ ካብዚ ትምህርቲ ዝገላግሉኒ። በስመ ኣብ። ዋ። ሓፍትና፣ ድሓር ከይትናስሒ። ምንሳሕ ዝበሃል የላይ ድሓር። ሕደግ ጸጥ ኢልኺ ትምህርቲ ክተምሃሪ። ኣቱም ትወስዱ ትደልዩ ግን ያው ብሰናይ ፈቃዳ ውሰድኒ ትብለኩምላ ፈቀድና ኒና ንሕና እውን ውሰዱ። ናይ ቀበሌ ሰራሕተኛ ኣብ ወርሒ ጥሪ ጨለ። እንታይ ይግበር ኣሎ እዚ? ዳስ እኒኦ መርዓ። መን ፈቒድልኩም ኢኹም ኣብዚ ዳስ ትሰርሑ? ዋ፣ ንሓጎስ እንታይ ፈቃድ ኣድልይዎ? እሞስኹምስ ዓይኒ ቦታ ዓፂኹምስ፣ ህንደይ መኪና ህንደይ ሞተር ዝሓልፈሉ ቦታ ዓፂኹምስ፣ ኣብዚ ህለ ህለ ትብሉ፣ ህንደይ ትንፋስ መኪና ዓፂኹም። ዋ፣ ኧረ ብዚ መኪና ይኾነ ሰብ ሓሊፉ ይፈልጢ። ብዚ መርዓ ክብልኩም ይሓልፍ ለለ ሎማዓንቲ። ህንደይ ሄክታር እዩ እዚ መርዓ? 2 ሄክታር እዩ። ፅቡቕ በሉ፣ ና ዳስ ክፈሉ፣ ናዚ ርጋጭ ጫማ ክፈሉ። ኣብ ገዛይ ኮይነ፣ ደጋፍ ገዛይ ኮይነ፣ ናምታይ ልኸፍል? ዋላ ዝዳሰ ገዛኻ ይኹን። እሺ። ዝሓጎስኩም ናብ ፅርግያ ወፅኢ። ኣታ ናቀ እኒኦ እኮ በቃ፣ ዝኾነ ይኹን ነገር፣ ለለይዎ ነገር፣ በቃ ጠውዮም፣ ጠዋውዮም፣ ለይገበርዎ ይቐርዩ። እሺ፣ ተንኮለኛ ኣፍቃሪት። ኣታ እንታይ ደኣ በይንኻ ትዛረብ? ኣንቲ ጅብዕተይ፣ እታ ኣፍቃሪተይ እንድያ ሓሚማ ክትመውት ኢላ። ዋይ፣ ሓሚማ? ሓሚማ ጓለይ፣ እዛ ለዋህ፣ እዛ ምሽኪነይቲ። መን ለዋህ? ተንኮለኛ እኮ እያ፣ ተመን ተንዕቕ። ኧረ ለዋህ እያ። ሎማዓንቲ ዝበለትኒ ስለ ዘይሰማዕኩ እኮ ኢኺ። እንታይ ደኣ ኢላትካ? ንሕጂ ሓደ 50,000 ሃበኒ። ኣነ ኸኣ ምሟተይ ስለ ዘይቀረኒ፣ ክልተ ኮላሊተይ ሸጥካ ፍትሕ ትብል፣ ናብራኻ ትቕይር ኢላ እኮ እያ ነጊራትኒ። ካብዚ ንላዕሊ ልውህና ኣሎ? ይኳያ ከይትኾን ጥራይ። እወ በያ፣ ክንደይ ድያ ትኽስበኒ ዘላ? ሚልዮናት እኮ እዩ። ሓመድ ብላዕ ሸዊዳትካ። ማለት? ካብ ኣምፂኣ ክትበካ፣ ክልቲኡ ኮላሊታ ሓሚማ እኮ እያ ደቂሳ ዘላ። እ? ተበሊዕኻ ኢኻ፣ ሱቕ ደኣ በል። ወይ ኣነ። እሺ፣ ሙሉእ ሓሳብ። ኣብዚ ሕጂ ሰዓት እሺ። ህዝቢ ትግራይ ኣብ ደሓን ኩነታት እዩ ዘሎ ዝብል ሙሉእ ሓሳብ ኣብ ምንታይ ይምደብ? ኣብዚኣ። ሕራይ ሸዋት ቀጽሊ። ኣብ ሕልሚ። ከመይ ከመይ ናፊቐ ኣመና። ትኽክል እዩ። ሕዚ ብዝሐ ሰዓት ማለት እዩ ህዝቢ ትግራይ ኣብ ሰላም እዩ ዘሎ ትብለሉስ ኣብ ሕልሚ ጥራሕ እዩ። God have mercy upon us. No, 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 no. ቆልዑ ስላብ ከተማ ሕዝኹም ኣይትኽዱ፣ እ? ስለ ለይትገዝእሎም ሕዝኹሞምስ ኣይትኽዱ ንብለና 10 ግዜ ሰማዒ ስኢንና። ሓቁ እዩ በቃ፣ እንታይ ማገብር፣ እዚኣ እያ ኑሮ በዘዴ ትበሃል፣ እዚኣ እያ። ሾርትከት ማለት እዩ። ኣብ ከተማ መኾኒ ዝፈስስ ማይ እንታይ ምዃኑ ዘይፍለጥ። እ? ኣብ ከተማ መኾኒ? እንታይ እዚ? የሕዝን፣ ዘሕዝን ዜና። ማይ ኣምስሎም ሓተላ እናሰደዱ። ዘሕዝን ዜና፣ ዘሕዝን ዜና፣ ዘሕዝን ዜና። ኣብ ከተማ መኾኒ። እንታይ እዩ ግን እዚ? ኣሕዋት። እ፣ እ፣ እ? ኣብ ከተማ መኾኒ ዝፈስስ ማይ እንታይ ምዃኑ ዘይፍለጥ። የሕዝን፣ ዘሕዝን ዜና። እንታይ እዚ? ማይ ኣምስሎም እንታይ፣ ኣብ ኩሉ መኾኒ እንታይ እዩ እዚ? ምህዞ ተጀሚሩ ድዩ? እንታይ እዩ? እ? እዚኣ ንጥቀመላ ኩላ ንገሩና እንድሕር ሃልያ ማለት እዩ። መኾኒ ዘለኹም ሰባት። መንዲል፣ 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 መንዲል። ዋው፣ እንታይ ጉድ። ከመይ በለ? እንታይ እንዲ ሓድሽ ነገር? ደሓን ዲኻ? እንታይ እንዲ ሓድሽ ነገር? ኧረ ኩሉ ነባር እዩ። በቃ ኣይትፈልጡን እያ። የለኹምን። ኣብ ማሕበራዊ ሚድያ የለኹም። ኣብ ፌስቡክ የለኹም። ኣብ ኣኼባ የለኹም። የለኹምን። እንታይ እኒአ ኮይኑ ኢኻ ከምዚ ፈርኦ ትብል ኣለኻ? በሉ ሓዚ ክነግረኩም ኣነ ሓድሽ ነገር። እሺ። እሺ። ንመጀመርያ ግዜ መንግስቲ ሻዕብያ ኣብ ትግራይ ጀኖሳይድ ፈጺምካ ኢልናዮ። እወ። ኣይሰምዕን ኢሉ። ቀይሕ ባሕሪ ይምልከተና እዩ ኢልናዮ። እሺ። ኣይሰምዕን ኢሉ። ንሳልሳይ ግዜ ድማ ማለት እዩ ኣብ መሬት ትግራይ ተረኺብናካ ኢልናዮ። ክሳብ ከምዚስ ኣብቲ ጠረጴዛ ምስኡ ነርካ ዲኻ? ኣይ፣ ኢሎም እባ። ኣይዛ ኢሎማ እንድያ ዓዲ ተጥፍእ ዘላ። በትኽክል እዚኣ መብዛሕትኡ ሰብ ዝጥቀመላ እያ። ዝኾነ ወረ ይሰምዕ እሞ ተባሂሉ እያ፣ ኮይኑ እያ፣ በቃ ሃምዚ እያ፣ በቃ እዩ እኮ እዩ፣ እዩ እያ በቃ። ሃም ዝነበርካ ሃም ለረጋገጽካ ማለት እዩ። ስለዚ መብዛሕትኡ ናይና ወረ እናጎረስ እንታይ ሓቂ ድዩ የኾነ ኢልና ንምጽራይስ ንምኩር ነና። መብዛሕትና ህንደየና ኢና ርግጸኛ ኮይና ንናገር ወይ እንደገና ኣረጋጊጽና ሓቂ ድዩ የኾነ ኢልና ንናገርስ ህንደየና ኢና ዝተለዋዕና ናብ ህይወትና ንወስዶ። ሓደ ሰብ እኒኦስ በቃ ብጣዕሚ ለሸብረልካ ሰብ እኒኦ። ብፍላይ ብዚ ግዜ፣ ብዚ ሎሚ ግዜ ጦርነታት ተጀሚሩ። ኣዝያ ድሮንያ ሃምዚ ኢላ፣ ድሮንያ ተራእያ፣ ሃምዚያ ኢሉ፣ ሃምዚያ ኢሉ፣ ሃምዚ ናይ 2013 ኢሉ ነበረ ማለት እዩ። እና ሕዚ እኳ ብዙሕ ይሓደሰ ናይ ሓቂ ንምንጋር፣ ያው ዝኾነ ነገር ሸለል ማለት ጀሚርና ኔና። ኣብ 2013 ግን ተገኒና ኢና። እንደይ እሞ፣ እንደይ ወረ እሞ ለዳመፅና። ያ ሃምዚያ ኮይንያ፣ ሃምዚያ ኮይንያ፣ ሃምዚ እያ፣